እዙ ድምፂ ፖሊስ ኤርትራ እዩ። እዙ ድምፂ ፖሊስ ኤርትራ እዩ። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10 ፈረቓን ቅድሚ ቀትሪ ዝቐርብ ኮይኑ ከምኡውን ሶሉስ ምሸት ኣብ ድምፂ ሓፋሽን ሬድዮ ኖማን ዝድገም መደብ እዩ። ሰላም መደባት ድምፂ ፖሊስ ኤርትራ ኣብ ምክትታል ትርከቡ ክቡራትን ክቡራንን ተኸታተልትና ከመይ ትቕንዩ? መደብኩም መደብ ድምፂ ፖሊስ ኤርትራ ከም ወትሩ ንዓኹም ይጠቕሙ ይምህሩ ይሕብሩን ዝበለቶም መደባት ኣዋዲዳ ናባኹም ከተብሎ እንወትፍልም ኣላ። ንሎሚ ዘለውና መደባት ንሓደጋታት ስርቂ ካብ ጅባ ከምኡውን ምትሕብባር ህዝብን ፖሊስን ኣብ ዜና ፖሊስ ተሪዮታት ገበንን ኣገባብ ምክልኻሎምን ኣብ መደብ ምክልኻል ገበን ክትታልኩም ንዓደምኩ ፈለማ መስመር ናብ ኣንባቢ ዜና ሰላም ከመይ ቀኒኹም ሰማዕቲ ድምፂ ፖሊስ ኤርትራ ሰሙናዊ ዜና ፖሊስ ሒዘልኩም ቀሪብ ኣለኹ። ዜና ዘቕርበልኩም ሓበን የማነ። ብመጀመርያ ግን ብቐንዲ ነጥብታት ክፍልም መራሕቲ ተሽከርከርቲ ኣብ ዝመርሕሉ እዋን ጥንቃቐ ክዘውትሩ መዘኻኽሪ ቀሪቡ። ተራ ህዝቢ ኣብ ምክልኻል ገበንን ሓደጋን ይዓቢ ከም ዘሎ ተሓቢሩ። ስርቂ ካብ ጅባ ክንከላኸል መዘኻኽሪ ቀሪቡ። ኩም ዝርዝሩ ይቕፅል። መራሕቲ ተሽከርከርቲ ካብ ክስዕብ ዝኽእል ከቢድ ሓደጋ ንምድሓን ተሽከርካሪት ኣብ ዝመርሕሉ እዋን ጥንቁቓት ክኾኑ ከም ዝግባእ መዘኻኽሪ ቀሪቡ። ፖሊስ ትራፊክ ኤርትራ መግለፂኡ ጥንቃቐ ኣደ ድሕነት እያ ብምባል ሓደጋታት ተሽከርከርቲ መብዛሕትኡ ግዜ ካብ ሸለልትነት ዝብገሱ ምዃኖምን ኣብ ህይወት ሰብን ንብረትን ዘውርድዎ ዘለዎ ከቢድ ዕንወት ኣተሓሳሳቢ እናኾነ ይመጽእ ምህላው ኣረዲኡ። ፀብጻብ ዝሓለፈ ሰሙን ከም ዘነጽሮ 73 ሓደጋታት ኣብ መዛግብቲ ፖሊስ ትራፊክ ከም ዝተመዝገቡ ከም ሳዕቤኑ ድማ 2 ሰባት ህይወቶም ክስእንን ከለዉ 28 ሰባት ድማ ናይ ከቢድን ቀሊልን ጉድኣት በፂሕዎም። ከምኡውን ናይ ኣስታት 118,700 ናቕፋት ዝግመት ኣብ ንብረት ዕንወት ክበጽሕ ከም ዝኽኣለ ኣረዲኡ። ጠንቂ ናይቶም ዘጋጥሙ ሓደጋታት ብቐንዱ ሸለልትነት መራሕቲ መካይን ኮይኑ እቶም ጉልሓት ጉድለታት ጥዕናኣ ዘይተረጋገፀ ተሽከርካሪት ምምራሕ፣ መምርሒ ፍቓድ ዘይብልካ ምምራሕ፣ ልዑል ዓቐን ኣልኮላዊ መስተ ሰቲኻ ምምራሕ፣ ቀዳምነት ንዝግብኦ ቀዳምነት ዘይምሃብ፣ ሞባይል ቴሌፎን እናተጠቀምካ ምምራሕ፣ ኣብ ካልእ ሓሳብ ጥሒልካ ተሽከርካሪት ምምራሕን ካልእን ምዃኖም ካብ ፀብጻብቲ ቤት ጽሕፈት ዝረኸብናይ ሓበሬታ ኣረዲኡ። ህዝቢ ፖሊሳዊ ንቕሓቱ ክብይብልን ተርኡ ኣብ ምክልኻል ገበንን ሓደጋን ይዓቢ ከም ዘሎ ሓለፍቲ ምክልኻል ገበን ፖሊስ ኤርትራ ገሊጾም። ንሳቶም ኣብ ከባቢኦም ዝፍጸሙ ገበናት ንምክልኻል ገበን ንሓደጋታት ትራፊክ ንምትሕብባር ህዝብን ፖሊስን ንሕግን ስነ ምግባርን ንኮማ ፖሊስ ንዝምድና ኣብያተ ትምህርትን ፖሊስን ኣመልኪቶም ብስነበርቲ ናይ ከባቢኦም ብመልክዕ ኣኼባታት መዓልታውን ንህዝቢ ብዝህብዎ ናይ 24 ሰዓታት ኣገልግሎት ከም ዝረኸቡ ገሊጾም እዚ መዓልታውን ቀጻልን ብፖሊስ ንህዝቢ ዝወሃብ ኣገልግሎት ዝምድና ህዝብን ፖሊስን ኣብ ምድልዳል ዕውቱን ስሉጥን ስራሕ ምዕማም ተራ ህዝቢ ኣብ ምክልኻል ገበንን ሓደጋን ምዕባይ ከምኡውን መራኸቢ ብዙሃን ፖሊስ ማለት ሰሙናዊ መደብ ድምፂ ፖሊስ ኤርትራ 2 ወርሓዊ መጽሔት ህዝብን ፖሊስን ተሳትፎን ደገፍን ህዝቢ ኣብ ስራሕ ፖሊስ ኣብ ምዕባይ ተርአን የብርቂ ካብ ጅባ ኣብ መደብራትና ካብቶም ብብዝሒ ተመዝጊቦም ዝረኣዩ ገበናት ስርቂ ምዃኑ ተገሊጹ። ካብቶም ብብዝሒ ኣብ ስርቂ ካብ ጅባ ዝዋፈሩ ገበንኛታት ኣብ መዋፈሪ ኣውቶቡሳት ኣብ ኣውቶቡሳትን ዕዳጋታትን ከምኡውን ኣብ ጻዕቂ ዝርከበሉ ቦታታት ብምንቅስቓስ ዝተፈላለዩ ሜላታት ብምጥቃም ብውልቅን ብጉጅለን ዝፍጸም ምዃኑ ኣስስ መደብራት ገሊጾም። ገበናት ስርቂ ካብ ጅባ ኣብ ዞባ ማእከል ኣብ መዋፈሪ ኣውቶቡስ ዕዳጋ ሐሙስ ምውፋር ኣውቶቡስ ባጽዕ ሜዳ ኤርትራ ማያ ባሻውል ብብዝሒ ዝፍጸም ኮይኑ
እዞም ኣብ ከምዚ ዓይነት ተግባራት ተዋፊሮም ዝርከቡ ጸቕጥቀጥ ተሃዋኽን ምድፋእን ተሳፈርቲ መዝሚዞም ሓገዝቲ መሲሎም ሰባት ብምድህላል ከም ዝቐርቡ እቲ ዝመጸና ሓበሬታ ወሲኹ ብርሂቡ ኣብ መወዳእታ ህዝቢ ኣብ ከባቢኡ ከመይ ዓይነት ሰባት ከም ዘለዉ ምስትበሃል ከባቢኡ ምዕዛብ ሓገዝትኻን ፈለጥትኻን ተመሲሎም ንዝቐርቡ ምልላይ ከምኡውን ኣብ እንገሸሉ ብዙሕ ገንዘብ ዘይመሓዝን ኣብ ኣታሓዛ ንብረትና ምጥንቃቕን ካብ ስርቅን ሰረቕትን ከድሕነና ከም ዝኽእል ኣዘኻኺሮም ዝኸበርኩም ሰማዕትና ሎም ዝተዳለዉ ዜና ፖሊስ ኣብ ዝተፈጺሙሎ ምስ ተረፉ መደባትና ክሓድጎኩም ሰላም ፖሊስ ኤርትራ ገበንን ሓደጋን ይከላኸል ፖሊስ ኤርትራ ገበንን ሓደጋን ምስ ዝፍጸም ወይ ምስ ዘጋጥም ኣጻርዩ ናብ ፍርዲ የቕርብ ፖሊስ ኤርትራ ንብረት ህዝብን መንግስትን ይሕሉ ይንገስ ተገልገለ ይንገስ ተገልገለ ወይተማን መለሰይ ሎም ይሽመቐለ ሕይወት ዝኸፈለ ተገልገለ ይንገስ نعقاي حربنا حزبي لومي يبلع تمال زدمي تيري تنحي غيحاتي تمبري وابويو لومي تخبري نعقاي حربنا حزبي لومي يبلع تمال زدمي تيري تنحي غيحاتي تمبري وابويو لومي تخبري لومي تخبري لومي تخبري تتوهبو طمات دو زبال عبد زيت قما تدمر حاتو زبسست مالي زين رحات بعات نفوح عقل قالي تقتلوا نديدا زمتري زوقها أقتلوا وطا زحقر زصنحا هقر قلي عبقا ينقز قلي ازركو يوحدو نسيدر التولي يخبر قديفو يسمو يخبر التصح كيف يصير حكي تطاي نقبر معنا بيري كبنيو تلقيني تنايلة زود خبري يدفع نقزق القلي انتي غبسو سادات هقر عيز بلي انتي ولا سوا من السيقو بلي بعد مدام صندق زيت غلى قبل عيز تغلى خلى ينقص قلقلي ينقص قلقلي زقل قلي ينقص بحاقوس يدبس يوتيبو ذو حسر يموت يخبر يمر وهابي دم سيكوتي عبيت انتي غبسو ساتات هقر عيز بلي انتي ولا تسوى من سيكو بلي بعد مدام صندق زيت غلق قبل عيز تغلى غلق ينقص قلقلي ينقص قلقلي زقل قلي ينقص
يمر بحاجوس يدبس يوتيبو زو حسرمو يخبر يمر يخبر يمر زو حبي دمو يخبر يمر يخبر يمر نقص يخون سمو يخبر يمر يخبر يمر زو حبي دمو يخبر يمر يخبر يمر نقص يخون سمو ሎሚ ኣብ ዓለምና ገበናዊ ተግባራትን ኣገባብ ኣፈጻጽሞምን እናተራቐቑ ይኸዱ ኣለዉ። ብኡ መንጽር ድማ ማሕበራዊ ህይወት ሰባት ከቢድ ተጽዕኖ ይፈጥሩ ኣለዉ። ጎን ጎኒ ምርቓቕ ገበነኛታት ድማ ኣገባብ ምክልኻል ምርቓቕ ግድን ይኸውን። ነዚ ኣመልኪቱ ፍልስፍና ምክልኻል ገበን ብዝብል ኣርእስቲ ንራእዮ ተኽለ ዘዳለወ ጽሑፍ ክስዕብ እዩ። ፍልስፍና ምክልኻል ገበን ሎሚ ኣብ ዓለምና ሓደ ካብ ዓበይቲ ማሕበራዊ ሽግራት ገበናት እዮም። ወዲ ሰብ እናማዕበለ ብዝኸለ መጠን ትርኢታት ገበን እውን ብኡ መጠን ብዓቐኑን ዓይነቱን እናበዝሐን እናረቐቐን ይኸይድ ኣሎ። ብኣንጻር ምብዛሕን ምርቃቕን ገበን ሜላ ምክልኻል ገበን እውን ክዓብን ክረቅቕን ክኢል እዩ። ገበን ቅድሚ ምፍጻሙ ምክልኻሉ ዝብል ፍልስፍና ብሰፊሑ ክስራሕሉ ጀሚሩ። ንገበን ምክልኻል ዝምደብ ዓቕሚ ሰብን ወጻኢታትን ክብ ዝበለ ቦታ ሒዙ ኣብ ሃገርና ኒሕን ኣስሓኮን ሓላፍነትን ሕድርን ቅንዕናን ሓቅን ዝያትኡ ህዝቢ ስለ ዘለና ዝጋነን ደረጃ ገበን የብልናን። ይኹን እምበር ንኣሽቱን ፎኮስትን ዝመስሉ ግን ከዓ ሓደገኛ ኣንፈት ሒዞም ዝቃላቐሉ ገበናት ርኢኻ ክንዛነ ከም ዘይብልና ዝሕብሩ እዮም። ብእዋኑን ንምግጥኦም ድማ ተሳትፎን ደገፍን ህዝቢ ኣብ ገበን ምክልኻል ወሳኒ እዩ። ምክንያቱ ፍልስፍና ምክልኻል ገበን ሓቢርካን ተሓባቢርካን ምስራሕ ስለ ዝኾነ ገለ ካብቶም ንኣሽቱን ውሕዳትን ዝመስሉ ብዓንተብኡ ክንከላኸሎም ዘለና ትርኢታት ገበን ዘይሕጋዊ ንግዲ ምክያድ፣ ኣብ ኣከፋፍላ ግብሪ ዝፍጸሙ ምድንጋራት፣ ንብረት መንግስቲ ብዘይ ኣገባብ ምጥቃም፣ ኣብ ንብረት መንግስትን ህዝብን ሸለልትነት ምርኣይ፣ ዘይግባእ ረብሓ ንምርካብ እምነት ምጉዳል፣ ካብ ሓቅን ምህዳምን ፍትሕን ንምዝንባዕ ጉቦ ምሃብን መቕባልን ወዘተ ጥቀሱ ይከኣሉ። ስለዚ ንገበኛታት ዝተሓባበሩ ውልቀ ረብሓኦም ዘቐድሙ ብቕጥፈትን ስርቅን ናብርኦም ከመሓይሹ ዝህቅኑ ዓቕሞምን መንነቶምን ኣብ ክንዲ ኣብ ዓውደ ስራሕ ዘርእዩ ኣብ መረረን ሕሜታን ዝውዕሉ ኣብ ምጥፍፋእ ዝተዋፈሩ ኣብ ምቅላዕ ናይ ኩሉ ዜጋ ምትሕባርን ይሓትት ስለ ዝኾነ ጉለት ርኢኻ ምእራም መሰልን ጉቡኡን ኩሉ ዜጋ እዩ። ጌጋ ርኢኻ ዘይምሕባር ምስ ፖሊስ ዘይምትሕባርን ሸለም ምባልን ንብድኻምካን ጻዕርኻን ዝጥረኻዮ ሃብቲ ህዝብን ሃገርን ንኽዝመት ማዕጾኻ ምርሓዊ እዩ ዝቑጸር። እንተነቶም ጥበብ ምጥፍፍኦም ተሰቲሩ ከም ዝነብር ገይሮም ዝግሙቱ ግን ምስጢር የለን እንተሎ ድማ ንግዚኡ ምዃኑ ተገንዚቦም ክእረሙ ምትሕሳብ ኣኻል እዩ። ገበን ምክልኻልን ጌጋ ምእራምን ኣካል ዳግሚ ህንፃዊ ወፍርና ስለ ዝኾነ فلتكي عقي هو قد ما حد ترخيبنا نهر أبينا فلت أبزاناي إيريتيل حدا جيزي سيما فرط حساسي هديمة أبزات أشم حس كان نبزا سينما رومح ما مرحي فقط يبل كان عقي هيك ولا وين يقبل كان هيك ناشد شعمت هيك زغل عمتات بين تحلفون يركز سقيل كام شكو دا قبرنا أنا خيت هيدا مغنتونا يقبل كان وي كقبرنا حصلك زياس زد احنا ايدنا له حج نقبره ولا زين يقول لك زين يمر فؤاد يقول لك واي حتى أنا سنتها يا ودي سب جنزب شلم باللجأ شلم أنا مقطعتنا ترافيك استيكارن كشلم أخيرني وي اسمع الفيس قدس واي أرحقهم قدادي سندون خاد صرقيا بس كلهم ترافيك دعت عليهم كان
عنا فرينو رقت كي تودع عنا حلو تندحنتك سفرك حلو تندحنتك قدر سبكي تقوادر صنتك قدر سبكي تقوادر وتمهرة أتم تمهرة وتمهرة أتم تمهرة نكالو نسي ما فرو زبرة مسجد تلامام مدلو زبرة مسجد بعل عربية بعل كرسة بعل كرسة بعل كرسة شللاي تبان حقيت بحسن شللاي تبان حقيت بحسن بسقينو بعل مكينة محلى بسقينو طبعا الأكاد طبعا الأكاد طبعا الأكاد طبعا الأكاد تلامام مدلو بزبرة مسجد تلامام مدلو بزبرة مسجد شللاي نبان حقين بحسن نلامام مدلو بزبرة مسجد شللاي نبان حقين مسجد تتنجقون بسجرة تتنجقون بزورة غزواتو كي تسبرة غزواتو كي تسبرة غزواتو كي تسبرة غزواتو كي تسبرة تتنجقون بزورة تتنجقون بسجرة غزناتين كي تسبرة غزناتين كي تسبرة غزناتين كي تسبرة غزناتين كي تسبرة كي تعمل بزورة كي تعمل بسجرة غزواتو كي تسبرة غزواتو كي تسبرة غزواتو كي تسبرة غزواتو كي تسبرة كي تعمل بزورة كي تعمل بسجرة غزواتو كي تسبرة وطح هيدا عمو غزناتين كي تسبرة كيس قلات تزورها غزناتين كي تسبرة كيس قلو تزوروا كيس قلو تسجروا غزناتين كي تسبروا كيس قلو تزوروا غزناتين كي تسبروا كيس قلو تزوروا كيس قلو تزوروا كيس حروا تزوروا كيس قلو تسجروا كيس حروا تزوروا كي تعموا تسجروا كي تعموا تزوروا كيس قلا تزورها غزناتين كي تسبرة كيس قلا تزورها غزناتين كي تسبرة كي جرمة تزورها غزناتين كي تسبرة كيس قلا تسجرها غزناتين كي تسبرة تسقلوها ترافيك طعم ፖሊስ ኤርትራ ፖሊሳዊ ንቕሓት ህዝቢ ንምዕባይ ብኣኼባታት መራኸቢ ብዙሓንን ኣስተምህሮን ሓበሬታን ይህብ ፖሊስ ኤርትራ ሕጊ ብዘይኣለዎ ንኽኽበር ይሰርሕ ፖሊስ ኤርትራ ባህርያዊ ሓደጋታት ኣብ ዘጋጥመሉ ምስ ካልኦት መሻርክቲ ብምዃን በቲ ሓደ ንድሕነት ህይወትን ንብረትን በቲ ካልእ ንምውሓስ ፀጥታ ይሰርሕ
كبرانن كبراتن تخاتلتنا نلومي أمدبنا حبريتاكم أب هاجر تشاينا سور سريدو زنبرة بالشونا كساب كندين دايب كورشا سلطان زنبرو كاب زناسو كساب زعابيو بخوب دومن بزنبرم والفتاتن يتبور منبارم بخمين جبنات بالشونا كقطعترو خمس خالون زقلت صحف موسيقى دانا دالي ولو نكتاتل تشاينا قعزو أنصار بالشونا بالشونا بتشاينا دحر عاوت نايتي بمعوز مرح زنبره هزباو قالسيو ببقروب فخم جميرو دحيروم سعابو عامتات مالت ابشحن 900 سبعاتاتن ون انتخونه بالشونا بسور سور سريدو نتهاجر كرمسن دحريت كغوتتنيو ترايو قبو خاب ገንዘብ حليفو بملكع مغبي مسن شغاران ناتوهابه صره معباله خونه كم سعبينو دما عبيت استودبو ناي لمعات مدبات بتفايرس تلخيفهم بوخبيخم صرفلو واناتون وحداي نبرن ديساو منግስት ቻይና ነቶም ካብ ግዜ ናብ ግዜ አንጻር ፖሊስታቱ ዝቃላቀሉ ዝነበሩ ሳዕቢናት ብልሹና በመገንዛብ ንብልሹና በአጉን ምዕላይ ብዙሕ ጻርታት ኳን ተካየደ ዝብእስ እምበር ዝዕረ ነገርስ አይነበረን ዕድመ ስልጣን ማኦም ሰብቃውን እንተኾነ ናይ ሽዑ ሰበ ስልጣንን አማሓደርትን ነቲ ሃገራዊ ጸጋታት ክቋጻጸሩን ከማሓድሩን ባይታ ብምርካቦም ንዝነበረ ሃጓፋት መዝሚዞም በአማይታ ሸሓት ዝትመን ገንዘብ ተሃገር አብረብሖም አውዒሎም ሞዮም ከም ሳዕቤን ናይዚ ድማ ኣብ መወዳእታ 1980ታትን መጀመርያ ተሳዓታትን እቲ ሃገር ብብልሹና ኣብ መበራብዓይ ተርታ ተሰሪዓ ከም ዝነበረ ሰነዳት ይሕብሩ ቀንዲ ጠንቂ ናይ ዝቕልጡፍ ወሰኽ ብልሹና ግን እንታይ እዩ ኣብ 1949 ዴሳው ሰልፊ ቻይና ስልጣን ኣብ ዝሓዘሉ ግዜ ቃልሳ አንጻር ብልሹ አሰራርሃን ዝብሉ ሓሳባት ብተወሳኺ ዘይምኽፋል ቀረጽ ወይ ግብሪ ስርቂ ካብ ፋይናንሳውያን ትካላት ሃገርን ካልእን ቀዳምነት ካብ ዝሃበሉ እዩ ነይሩ እንተኾነ እቲ ኣብ 1960ታትን 70ታትን ኣብ ህዝቢ ብፍላይ ድማ ኣብ መንእሰያት ቻይና ዝማዕበለ ናይ ሓወይ ሓውኻ ዓርከይ ዓርክኻ ባህሊ ነቲ ዝነበረ ጸገማት ብልሹና ዘብኣሰ ነበረ ጉቦን ንኣሽቱ ነገራት ከይተረፈ بملكع هيابات الناتوهابة نبور بزخنا كلهم عبيوم ناشوم سبزر سلطان عبيت هاجر ونزيفهم محفوظ أما مملات راي زقايلو واناتيو زنبرة كم صعبين ودما أما حبراوي وتزيقاتات عنكفات كفترن بوليتيكاوي قعزوت سرعات دقف هزب خنفاقون قدن ينيرو ازم سكونا منقس چاينا عب 1980 1984 كتسيلون ኣብ 1989 አንጻር ብልሹና ወፍራታት አበገሰን አካየደን ጡርጥራት ወገናት ብምጽናዕ ንመርመራ ከም ዝሰሓቡ ካብኡ ሓሊፉን ገበነኛታት ንዝበሎም ኣብ ቅርዓት ብምውፃእ ብሞት ከም ዝቕጽዑ ገበረ እዚ ኩሉና ተገብረውን እቲ ብልሹና መመሊሱ ደኣ ብዝነበሮ ቀጸለ ኣብ 1980 ከም ኣብነት እንተወሲድና ምስ ገበን ዝተሓሓዙ ኣስታት 9000 ጉዳያት ከም ዝነበሩ ክግለጽ እንከሎ እቲ ቁጽሪ ኣብ 1989 ናብ ኣስታት 77400 ዓሪጉ ካብ 1991 ክሳብ 1997 ኣብ ዝነበረ እዋን ከዓ ብገምጋም 6000 ጉዳያት ኣብ ነፍሲ ወከፍ ዓመት ይምዝገብ ከም ዝነበረ ይግለጽ ድሕርቲ ኣብ መፋርቕ 1990ታት አንጻር ገበናት ብልሹና ዝተገብረ ዳግመ ምሕዳስውን እንተኾነ ብልሹና ክዕገት ኣይተራየን ኣብቲ ግዜቲ ቆይማ ትከታተል ዝነበረ እኳዳ ካብኡ ብዝገደደ ኣብ ላዕለዋይ ጽፍሒ ሓላፍነት ዝነበሩ ሰባት ከይተረፉ ዝያዳቶም ካልኦት ብልሹዋት ኮኑን ናይ ህዝብን ሃገርን ንዋይ ከዓ ከም ልቦም ረብሕሉን ናይ ሽዑ ጸብጸባት ከም ዝነጽሮ ዓመታዊ 10,000 ኣብ ዝተፈላለዩ ጽፍሒ ሓላፍነት ዝነበሩ ክእሰሩ ከለው ዕጽፎም ዝኣኽሉ ከዓ ብፎኪስ መቕጻዕቲ ናይ ምእራም ስጉምቲ ከም ዝተወስደሎም ይግለጽ ብተወሳኺ ብማእሰርቲ ቁጽዑ ካብ ዝተወሰነሎም እቶም 5,000 ካብ 5 ዓመት ክሳብ ሕልፈት ዝተፈርዱ ገለውን ብሞት ዝቐጽዑ ከም ዝነበሩ ይግለጽ ድሕሪ 1995 ግን ዝረአ ዝነበረ ልዑል መጠን ገበናት ቁጽሪ ክንክን ካብ 2007 ክሳብ 2011 ኣብ ዝነበረ እዋን ብሩኡይ ክጎድልን ተራእዩ
ዓመት 2012 ኣብ ታሪኽ ዘሃገር ብፍላይ ድማ ኣብ ውሽጣዊ ኩነታት ትደሳዊ ሰልፊ ዓብ ሕንፍሽፍሽ ዝተረኣየላ እያ ነይራ። እዚ ዝኾነሉ ምኽንያት ድማ በዓልቲ ቤት ቦሺላይ ዝተባህለ ሓደ ካብ ላዕለዎት ፖለቲከኛታት ተሃገር ብቕትለት ሓደ ወጻእተኛ ገበነኛ ኮይና ድሕሪ ምርካባን ንሱ ንባዕሉ ንመርመራ ብምጽውዑን ብተወሳኺ እውን ዝበዝሑ ኣባላት እቲ ሰልፊ ብብልሹና ተቐማጢዖም ምርካቦምን ዝሰዓበ እዩ። ብዘይካዚ ኣብቲ ሽዑ እዋን ስልጣን ዝተረከበ ፕረዚደንት ሺ ጂንፒንግ ቃልሲ አንጻር ብልሹና ከም ቀዳማይ ተልእኾ ብምጥማት ብዘበገሶ ወፍሪ ንዝካየዱ ዝነበሩ ዕማማት ዓብዪ ውሕስነት ከም ዝኾኖም ዝተፈላለዩ ወገናት የረድኡ። ድሕሪ ዝኾነታት እምበኣርዩ መንግስቲ ቻይና ካብቲ ዝተሓደ ክሳብ ላዕለዎት መራሕቲ ኣዘዝቲ ሰራዊት ሚኒስትራትን ኣማሕደርትን ዝርከብዎም ከይተረፈ ብዕቱብ እትምርምር ጉጅለ ብምቋም ገበነኛታት ኣብ ምልቃም ዝተዋፈረ ከም ውፅኢቱ ድማ 35 ማእከሎት ኣባላት ተሰልፍን 9 ኣባላት ተቋጻጻሪት ጉጅለን ዝርከብዎም ልዕሊ ሓደ ብምርካቦም ከም ዝተቐጽዑ ይፍለጥ። ሓይሊ ስልጣንካ መዝሚስካ ቅጥዓ ኣልቦ ምዃንን ጉልባብ ክትጥቀመሉ ምሕላንን ማሕፉዳ ውሕዳት መሊኡ ጸጋን ሃብትን ሃገር ዝጉሕጉሕዩ ዝብል እምንንቶ ዘለዎ ፕረዚደንት ጂንፒንግ ኣብቲ ሃገር ንዘሎ ብልሹና ካብ ስሩ ንምምሓው ኣበርቲዑ ይሰርሕ ከም ዘሎ እዩ ዝግለጽ። ነኾልና ሰብ ዓዲ ጎደቦ ሰብ ርሑቕ ቀረባ ዓቢ ንእሽቶና እንዳኖ እንዳባ ንጾሞ ልጋሙ ፈቲሑ ፋሲካ እንኳዕ ጸንበረና ናብ ትንሣኤ ፌስታ ርሑስ ኣውደ ዓመት ሙሉእ ምሕጓስ ክገብረልና ግዳ ሓድሕድ ምልግጋስ ክቡር ባህልና እዩ ናይ ምትሕግጋዝ ጽጉማት ምድጋፍ ዝግብኦ ምዕዛዝ በይኑ ዝበልዕ በይኑ ዝመውት ረስም ተራፊ ስስዕነ ወግድ ንቂመ ቅርሕንቲ ቢቕረ ነሳጉብ ያታናን ክብርናን ሎሙን ንዓቀብ ሃረር ንእናማትካ ዘይናትካ ምጥማት ንበሎን የውቅን ምሽራሕ ምሕሳድ ክንዲ ዕርቀ ሰላም ነገር ሓዊ ምእጓድ ምሕልና ንግደፎ ንሰባት ምንቋት عود عمد مدري حنخ زيبل زختر زعمت زقحل زتالل مهلاو فقر حجون نذكر ليبان خدهلل عينها بعدل فيسانا زبلل قبن ديو حدقا مزنقعنا ريو زخفلنا واقا عالو تسقعلو خنعقتو باقا بلو اجيقتاتون يسبسبا لعل عقمتاتنا خويلو موزا شقر مزقات منا محير زتراتر كوندو خوان كنبل قزي خاب نقتل سلت إلنا دعا نبوليس نحبر بزترفا داقم بونو فيسار حساو دامت ستي نس جان يقبر لنا بش نخل لنا داس ፖሊስ ኤርትራ አባላቱ ሕጋዊ ብቑዕን ስሉጥን አገልግሎት ንምሃብ ፖሊሳዊ ስልጠናታት ይህብ። ፖሊስ ኤርትራ ኣብ ሃገራውን ህዝባውን በዓላት ስፖርታውን ጽፈታትን ይሕሉን የማዕርገን። ክቡራትን ክቡራንን ተኸታተልትና ንሎሚ ዝበልናዮ መደባት እዞም ክትከታተልዎም ጸናሕኩም እዮም ነይሮም። ከም ሎም ብሰላም ይራኽበና እናበልና ምሳኩም ጸናሕና ኣዳለውትን ኣቕረብትን ንራያ ተኽለ አንዋር ተመስገንትኩ ኤርሜስ ኣስፋ ተስፊት ገብረ ሚካኤል ኣቤል አብርሃም ሰናይ ተክኤ ሙሴ ኪዳነ ምስ በዓልቲ ሞያ ቴክኒክ ሓበን የማንን ብምዃኒና ሰላም ቅነ كتليتم كيسلكيو يا عرما مركزو سلام كسفنا في غادافو وحصادر هسبير غنيتو نغبرنا بوليس نلاوينا بوليس ندحنا بوليس نغبرنا بوليس نلاوينا بوليس ندحنا بوليس